ሰላም ሰላም ተኸታተልቲ ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ከምቲ ኩሉ ግዜ እንገብሮ ካብ ሶሎ ኢንፎ ቴክ ምስ ሓድሽ ቪድዮ መቐጸልታ ናይቲ ዝሓለፈ ንሸውዓተ ክፋላት ብተኸታታሊ ኣብ ማይክሮሶፍት ኤክሴል ክንሰርሖ ዝጸናሕና ሓድሽ ቪድዮ ሓድሽ ትምህርቲ ሒዝና መጺእና ኣለና። ናይ ሎሚ ሻምናይን ናይ መወዳእታን ክፋል ብሓፈሻ ኣጠቓልል ኣቢሉ ንማይክሮሶፍት ኤክሴል ኣብ ሓደ መደምደምታ ዘምጽእ ቪድዮ ሒዘ ቀሪበ ኣለኹ። ኣብዚ ናይ ሎሚ ቪድዮና ሓፈሻዊ ዳህሳስ ኣብ ፎርሙላ ማለት እዩ። እተን ቤዚክ የገድሳና እየን ዝበልናየን ገለገለ ፎርሙላታት ክንሰርሐን ቀኒና። ብሓፈሽኡ ኣብ ማይክሮሶፍት ኤክሴል ዘሎ ፎርሙላታት ከምቲ ኩሉ ሳዕ ዝብሎ በብሞያኻን በብትሰርሓሉ ዓውድን ዝተፈላለየ ዘይተኣደነ ብዙሕ ፎርሙላታት ኣሎ። በብእትሰርሓሉ ዓውዲ ኦርጋናይዝ ዝኾነ ዝተጠርነፈ ማለት እዩ። ስለዚ ንኹሉ ብሓደ ክንበጽሖ ኣይንኽእልን። ናብ ኩሉ ግን ሓደ ሓበራዊ መረዳእታ ከም ዝህልወና ጌርና ኣለና። ሎሚ ድማ ኣብኡ ከሎ ንኹለን ሕልፍ ሕልፍ እናበልና ብኸመይ መንገዲ ኣክሰስ ክንገብረን ንኽእል፣ ከመይ ጌርና እውን ክንጥቀመለን ንኽእል እናረኣና ነቲ ዝነበረና ናይ ሸውዓተ ክፋል ጻንሒት ኣብ ማይክሮሶፍት ኤክሴል ኣብ መደምደምታ ገጹ ንወስዶ ኣለና። ስለዚ ነዚ ትምህርቲ ክትከታተሉ ሕጂ እውን ብኽብሪ ይዕድም። ኩልኹም ነዚ ቪድዮ እዚ ሓደሽቲ ዝኾንኩም፣ ነዚ ቻነል ሓደሽቲ ዝኾንኩም ቤተሰብ ናይዚ ቻነል እዚ ክትኮኑ በዚ ኣጋጣሚ ይዕድም። ስለዚ ሳብስክራይብ ዘይገበርኩም ምስ ትህሉ ሳብስክራይብ ክትገብሩ ብኽብሪ ይዕድም። ከምኡ እውን እዚ ትምህርቲ እዚ ይሕግዝ እዩ፣ ይጠቅም እዩ ኢልኩም ምስ እትሓስቡ ወይ ድማ ጠቓሚ ኮይኑ ምስ ትረኽብዎ ንኻልኦት ክጠቅም ሼር እንተገበርኩሞ ብዙሕ ደገፍ ክህልዎ እዩ። ብሓፈሽኡ እውን እዚ ቻነል እዚ ክዓቢ ናይ ኩልና ሓበራዊ ስራሕ ስለ ዝኾነ ክተተባብዑናን ደገፍኩም ክትልግሱልናን ዝኾነ ሃናጺ እትብልዎ ወይ ድማ ኣብ ከምዚ ዓውዲ እውን ፎካስ ጌርካ ተትህበና ትብልዎ እንተሊኩም እውን ኣብ ኮመንት ግደፉለይ። ኣብ ካልእ ትምህርቲ ኣብ እንሰግሮ ኣብ ግምት እቲና ንዕኡ ክንሰርሕ ኢና። ሰናይ ምክትታል። ኦኬ፣ ስለዚ ሎሚ ዘለና ትምህርቲ ኣብታ ዝሓለፈት ናይ ሓደ ቤት ትምህርቲ ሒዝናያ ዝመጻና ዶኮሜንት ሪዛልት ናይ ተምሃሮ ኣብኣ ኮይና ብሓፈሽኡ ኣብ ምንታይ ኢና ፎካስ ክንገብር? ኣብ ማይክሮሶፍት ኤክሴል ኣብታ ፎርሙላ ትብል ሜኑ፣ ፎርሙላ ትብል ሜኑ ማለት እዩ። ብቐዳማይ ኣብኣ ኢና ክንሰርሕ ቀኒና። ፎርሙላ ትብል ሜኑ፣ ፎርሙላ እትብል ሜኑ እንተርኢናያ ብምሉኡ ትሕዝቶኣ እንታይ እዩ? ምስ ፎርሙላታት ኢንተርኮኔክትድ ዝኾነ እዩ። ካብ ፎርሙላ ወጻኢ ወላ ሓንቲ ሓበሬታ የብላን። ኩሉ እንታይ እዩ ዘኽእለካ? ነቲ እስኻ ትደልዮ ወይ ነቲ ክሰርሖ ደሊኻ ዘለኻ ዓይነት ካልኩሌሽን ደጋፊ ዝኾነ ፎርሙላታት ብምቕራብ ከመይ ጌርካ ክትጥቀመሉ ከም ትኽእል ድማ ንኣሽቱ ንኣሽቱ ሓበሬታታት ኣለዎ እቲ ሶፍትዌር። ስለዚ ንሕና እንታይ ኢና ክንገብር? ከመይ ጌርካ ክትጥቀመሉ ከም እትኽእል ላይክ ከከም ዝምባሌኻ ኣብ እዋኑ ከድልየካ እዩ ዘሎ ፎርሙላታት። ስለዚ በቲ ኣብ ማይክሮሶፍት ዘሎ ምስቲ ፎርሙላ ዘሎ ሓበሬታ ከመይ ጌርና ተጠቂምና ኣብ ዝደለናሉ ግዜ ክንሰርሓሉ ከም እንኽእል እናዳህሰስናዮ በብሓደ ንኹሉ ብጽሕ ክንብሎ ክንፍትን ኢና ማለት እዩ። ሶ ኣብዚ ተሪኢኹሞ እቲ ቤዚክ ኣብ ፎርሙላ ሜኑ ኣትየ ኣለኹ። ቤዚክ እዚኣ ኢንሰርት ፋንክሽን ትብል ኣላትና። እዚኣ ኦቨርኦል ንኹለን እተን ዘለዋ ፋንክሽን ኢንክሉድ ትገብር እያ ማለት እዩ። ብሙለን ኣብታ ማይክሮሶፍት ኤክሴል ዘለዋ ፎርሙላታት ኣብዚኣ FX ትብል ዘላ ወይ ድማ ኢንሰርት ፎርሙላስ እትብል ዘላ ተኻቲቱ ይርከብ ማለት እዩ። ብሙሉ እተን ኣብ ማይክሮሶፍት ኤክሴል ክንጥቀመለን ንኽእል ፎርሙላ ኣብዚአን ኢንሰርት ፋንክሽንስ ወይ ድማ FX ኣብ ትብል ዘላ ተኻቲቱ ይርከብ። ካብኡ ሓሊፉ እዚ ኣብዚ እንሪኦ ዘለና ነቲ ኣብ ውሽጢ ኢንሰርት ፋንክሽን ወይ ድማ FX ዘሎ ካቴጎራይዝ እናገበረ በብዓምዱ ከፋፊሉ ጠርኒፉ ሒዝልና ዘሎ እዩ ማለት እዩ። ስለዚ እዚኦም ብምሉኦም ኣብዚ ንሪኦም ዘለና ንኣብነት ኣውቶሳም፣ እዚ ኣውቶሳም ሕጂ እንታይ ትሕዝ ትሪእዋ ኣለኹም። ሳም ትሕዝ፣ ኣቨሬጅ፣ ካውንት ናምበር፣ ማክሲመም፣ ሚኒመም፣ ነዘን ሓሙሽተ እዚአን ትሕዝ። እዚአን ኣብቲ መጀመርያ ርኢናየን ነርና። ከምኡ እውን እዚ ሪሰንትሊ ዩዝድ ዝብል እውን እንተሪኢኹሞ ንሳም፣ ንኣቨሬጅ፣ ኢፍ፣ ሃይፐርሊንክ፣ ካውንት፣ ማክሲመም፣ ሳይን፣ ሳም ኢፍ፣ PMT ስታንዳርድ ዲቪዬሽን ሒዙ ኣሎ። ከምኡ ፋይናንሻል ዝብል ተሪኢኹም፣ ፋይናንሻል ዳርጋ ሙሉእ ብሙሉእ ምስ ኣካውንቲንግ ዝተሓሓዝ ፎርሙላታት ኣካቲቱ ዝርከብ እዩ። ኣብ ኣካውንቲንግ ኣነ ዘይፈልጦ ብዙሕ ፎርሙላ ኣሎ እዚ፣ ምክንያቱ ናይ ኣካውንቲንግ ምሁር ኣይኮንኩን። ስለዚ እቲ እንታይ እዩ፣ ነቲ ኣብ ኣካውንቲንግ ተማሃረ ሰብ ግን እቲ ፎርሙላ ከመይ ከም ዝሰርሕ ስለ ዝፈልጦ፣ ነቶም ፎርሙላ ኣበይ ኣክሰስ ክገብሮም ከም ዝኽእል መንገዲ ንህቦ ማለት እዩ። ድሕሪኡ ነቲ ትምህርቱ ምስዚ ኣብዚ ዘሎ ፎርሙላ ኣካቲቱ ይጥቀመሉ። ስለዚ ልክዕ ከምኡ እውን ሎጂክ፣ እዚ ብቐዳማይ ርኢናዮም ነርና፣ ኤንድ፣ ፎልስ፣ ኢፍ፣ ኢፍ ኤረር፣ ኖት፣ ኦር፣ ትሩ ዝብላ ከም ሓደ ሒዘን ኣለዋ። ቴክስት ዝብላ እውን ዝተፈላለየ ናይ ቴክስት፣ ዴት ኤንድ ታይም፣ ሉክ ኣፕ ኤንድ ሪፈረንስ፣ ማትስ ኤንድ ትራይጎኖሜትሪክ ኤንድ ሞር ፋንክሽንስ። ካልኦት ኣብ ስታቲስቲክስ ዘለዉ፣ ኣብ ኢንጂነሪንግ ዘለዉ፣ ኣብ ኪፕ፣ ኣብ ኢንፎርሜሽን፣ ኣብ ኮምፓቲቢሊቲ። ስለዚ እዚ በብዓምዱ ካቴጎራይዝ ገይሩ ኣቐሚጥልና ኣሎ ማለት እዩ። ማይክሮሶፍት ኤክሴል በብዓምዱ ካቴጎራይዝ ገይሩ ኣቐሚጥልና ኣሎ። ስለዚ ካባና እንታይ እዩ ዝድለ? ንገዛ ርእስና ኣብ ሓደ ስፔሻላይዝ ክንከውን ክንክእል ኣለና። ኣፍልጦ ናይ ማይክሮሶፍት ኤክሴል በዚ ክነከታትሎ ዝጸናሕና፣ በዚ ተኸታታሊ ክንሰርሖ ዝጸናሕና ቪድዮታት እኹል ኣፍልጦ ኣብ ማይክሮሶፍት ኤክሴል ክትሰርሕ ብቑዕ ዝኾነ ሓበሬታ ወሲድና ኣለና። ሕጂ ድሕሪኡ ዘድሊ እንታይ እዩ? ኣብ ገለ ኦፊሳት ቤዚክ፣ እዚ ቤዚክ እዚ ክንገብሮ ዝጸናሕና ናይ ማይክሮሶፍት ኤክሴል ትምህርቲ ዘድልየካ። ኣብ ገሊኡ ግን ከምቲ ስኻ ትነጥፈሉ ዓምዲ ማለት እዩ። ኣብቲ ስኻ ስፔሻላይዝ ትገብረሉ ዘለኻ፣ ሞያኻ ተኻዕብተሉ ዘለኻ ማለት እዩ። ስለዚ ልክዕ ከምዚ ሕጂ ኣብ ስታቲስቲክስ ገጽካ ትሰርሕ እንተሊኻ፣ እዚኦም ክትመሃሮም ኢኻ። ኣብቲ ናይ ስታቲስቲክስ ትምህርቲ ትወስዶ፣ እዚኦም ፎርሙላታት ብምልኦም ክትመሃሮም ኢኻ። ኣብ ኤክሴል መጺኻ ድማ ተግባራዊ ክትገብሮም ትኽእል ማለት እዩ። ከምኡ እውን ኣብ ኢንጂነሪንግ ዝነጥፍ ሰብ፣ እዞም ናይ ኢንጂነሪንግ ፎርሙላታት እዮም። እዞም ኣብዚ ንሪኦም ዘለና በብሓደ ተዘርዚሮም ዘለዉ ፎርሙላታት ናይ ኢንጂነሪንግ እዮም። ከመይ ጌርካ ትጥቀመሎም ክትመሃሮም ኢኻ። ነቲ ኣብ ትምህርቲ ብሓሳብ ዝወሰድካዮ፣ ብቲዮሪ ዝወሰድካዮ ድማ ኣብ ኤክሴል መጺኻ ብዝቐለለ መንገዲ ካልኩሌት ክትገብርን ንስራሕካ ክትጥቀመሉን ክትክእል ኢኻ ማለት እዩ። ከምኡ እውን ኣብ ኢንፎርሜሽን እናበለ፣ ኮምፓቲቢሊቲ እናበለ ዝተፈላለዩ ፎርሙላታት ሂብና ኣሎ። እዚኦም ኦቨርኦል ፎርሙላታት ተደሚሮም እዮም ነቲ ናይ ማይክሮሶፍት ኤክሴል ፎርሙላስ ዝፈጥርዎ ወይ ድማ ዝጠምርዎ ማለት እዩ። ንሕና ግን ካብዞም ጥሙራን ማይክሮሶፍት ኤክሴል ማስተር ገይረ ማለት ነዚኦም ብምልኦም ኣብዚ ዘለዉ ፎርሙላታት ማስተር ገይረ ማለት ኣይኮነን። ማይክሮሶፍት ኤክሴል ማስተር ጌርካ እንተሊኻ፣ ቤዚክ መሰረታዊ ማይክሮሶፍት ኤክሴል ከመይ ጌርካ ዶኩሜንት ትኸፍት፣ ከመይ ጌርካ መሰረታዊ ካልኩሌሽን ትገብር፣ ከመይ ጌርካ እውን ሓደ ሓሳብ እዚ ትምህርቲ ወሲድካዮ ሲ ወይ እውን ሓደ ፎርሙላ ተዋሂብካ ከምዚ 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 ዝገብር ተባሂሉ ጠባዩ ተዋሂብካስ ካብዚ ኣብዚ ዘለዉ ፎርሙላታት ወሲድካ ተግባራዊ እትገብሮ ማለት እዩ። ስለዚ ንኺድ ኣብ ክንዲ በብጉጅሊአን ንሪኤን ኣብዛ ፋንክሽን ኢንሰርት ትብል ዘላ ናብ ብምልአን ናብኣ ክሊክ ምስ ዝገብር እዚኣ ትመጻኒ ማለት እዩ። ስለዚ እዘን ኩለን ክንዛረበለን ዝጸናሕና ኣብዚ ይርከባ። ኣበይና ንርኢ? ኣብዚ እንታይ ይብለና? "Type a brief description of what you want to do and then click go." ኣብዚ እቲ ቤዚክ ሓደ ነገር ትደልዮ እንተሊካ፣ ሕጂ ንኣብነት ኣቨሬጅ ተዝብላ፣ ኣቨሬጅ ኢለ ጎ እንተኢለያ፣ ምስ ኣቨሬጅ ዝተሓሓዙ ዘለዉ ፎርሙላታት፣ ኣቨሬጅ ኢንክሉድ ዝገብር ፎርሙላታት በብሓደ ንምልኦም ክተምጻለያ። ኣቨሬጅ፣ ዴ ኣቨሬጅ፣ ኣቨሬጅ እናበለ ኣቨሬጅ ኢ፣ ኣቨሬጅ ኤ፣ ኣቨሬጅ ኢፍ ኤስ፣ ኣቨሬጅ ዲቭ፣ ሳም ኢፍ፣ እዚኦም ኩሎም ምስ ኣቨሬጅ ርክብ ዘለዎም ፎርሙላታት የምጻልና ማለት እዩ። ስለዚ እዚ እንታይ ክንገብር ከለና ኢና? ሓደ ስፔሲፊክ ፎርሙላ ኣብዚ ታይፕ ጌርና ጎ ክንብላ ከለና ማለት እዩ። ንኣብነት ኣብዚ ኣቨሬጅ ገዲፈ ሳም ክብል ከለኹ ጎ ቴልያ ምስ ሳም ርክብ ዘለዎም ፎርሙላታት በብሓደ ተምጻለይ ማለት እዩ። ስለዚ ሳም፣ ሳም ኢፍ፣ ሳም ኢፍ ኤስ፣ ሳም ኢፍ እናበለ ሳም X2፣ PY2 እናበለ ኣብ ዝተፈላለየ ዓምድታት፣ ኣብ ዝተፈላለየ ዓውድታት እትጥቀመሎም ኣገባብ ናይ ሳም የምጻልና ማለት እዩ። እዚ እቲ ብስፔሲፊክ ብሓደ ውስን ዝበለ ፎርሙላ ኳልኩሌት ክንገብር ከለና ማለት፣ ክንፍትሽ ከለና ማለት እዩ። ሓደ ስፔሲፊክ ፎርሙላ፣ ሕጂ ንኣብነት ራንክ ክትሰርሕ ትደሊ፣ ዘይክዝክሮ ትኽእል ኢኻ፣ ራንክ ክትሰርሕ ትደሊ። ስለዚ ኣብቲ ዳይሬክትሊ ክትሰርሓ ተኾንካ ትኽክል ኣጸሓሕፋ ናይታ ራንክ፣ ናይታ ፎርሙላ ባህሪ ክዝክሮ ኣለካ። ክዝክሮ ይከኣልካን ኣብዚኣ መጺኻ ራንክ ትብል። ራንክ ኢልና ጎቶ ኢልና ምስ ራንክ ዝኸይድ ደበለ ፎርሙላታት የርእየና። ካብዚ ኤንያኻ ተጠቂምካ ነርካ፣ ብዛዕባ ኤንያኻ ትሓስብ ዘለኻ ሰሌክት ክትገብር ትኽእል ማለት እዩ። ሶ እቶም ንደልዮም ፎርሙላ ብውልቂ ኣብዚ እናጸሓፍና ጎ እናበልና፣ ኣብዚ ታይፕ ጌርና ጎ እናበልና ነቶም ንደልዮም ፎርሙላ ብውልቂ ክንረኽቦም ንኽእል ኢና። ብድምር ከኣ ብሓፈሽኡ ኣብ ኩሉ ንጥፈታት ዘለዉ ብድምር በብካታጎሪ ወይ በብቲ ዓምድታቶም ክንፍትሾም ተደሊና ከኣ ኣብዚ ታሕቲ ንኸይድ፣ or select a category ይብለና ኣሎ። Or select a category። ስለዚ እንታይ ኢኻ ትደሊ ዘለኻ? ኣብዚኣ ንኸይድ፣ ኦል ኣለና፣ ንኩሎም እዩ። ኦል እንተኢልና ካብ A ክሳብ Z ብኣልፋቤቲካል መስርዕ ሰሪሑ የምጻልና ኣሎ። ABS፣ ሪንት፣ ኣክሮ ኢንፎርም፣ ኤኮሳይን፣ ኤኮሳይን H፣ ኣድረስ እናበለ ኣልፋቤቲካሊ ካብ A ክሳብ Z ሰሪዑ ከምጻልና እዩ። እዚ እንታይ እዩ? ኣብቲ ካታጎሪ ኦል ኢልና ሰሌክት ተገይርና ማለት እዩ። ስለዚ ብምሉኦም ብቕደም ተኸተል ተሰሪዖም ክጸንሑና እንተደሊና እንታይ ኢና ክንገብር? ኣብታ ካታጎሪ ትብል ከድና ኣብዚኣ ብምምጻእ ኦል ክንብል ኢና ማለት እዩ። ኦል ምስ እንብል እንታይ ክትገብረልና እያ? ብቕደም ተኸተል ካብ A ክሳብ Z ዘለዉ ፎርሙላታት ብቕደም ተኸተል ሰሪዓ ክተምጻልና እያ። ኦኬ፣ ድሕሪኡ ኖ፣ ፋይናንሻል ጥራሕ እየ ዝደሊ እንተኢልና ኣብታ ፋይናንሻል ትብል ክሊክ ንገብር። ኣብታ ሰሌክት ካታጎሪ ትብል ኣብቲ ፋይናንሻል ዝብል ክሊክ ንገብር። ኣብኡ ክሊክ ምስ እንገብር እዚኦም ድማ ኣልፋቤቲካል እዩ ዝሰርዖ ካብ A ክሳብ Z። ኣብ ምንታይ? ኣብ ፋይናንሻል ስራሕ ምትእስሳር ዘለዎም ፎርሙላታት ጥራሕ፣ ምስ ፋይናንስ ምትእስሳር ዘለዎም ፎርሙላታት ጥራሕ ብቐደም ተኸተል ካብ A ክሳብ Z የምጻልና ማለት እዩ። ከምኡ ቀጺልና ዴት ኤንድ ታይም፣ ምስ ግዜን፣ ዕለትን ግዜን ምትእስሳር ዘለዎም ፎርሙላታት፣ ዴት፣ ዴት ቫልዩ፣ ዴይ፣ ዴይ 36፣ ኢዴት፣ ኢኦ ማንዝ፣ ኣዋር እናበለ በብሓደ ምስ ግዜ ምትእስሳር ዘለዎም፣ ምስ ዕለትን ሰዓትን ምትእስሳር ዘለዎም ካልኩሌሽን ክንጥቀም ምስ እንደሊ ድማ ኣብዚኦም እናፈተሽና ንኸይድ ማለት እዩ። እቲ ኣብቲ እንደልዮ ዓውዲ ዝሰርሕ ዘሎ ማለት እዩ። እቲ ዝተዋሂብና ዘሎ ሓበሬታ። ኦኬ፣ ድሕሪኡ ኣብ ማትስ ኤንድ ትራይጎኖሜትሪክ፣ ኣብ ማትስ ኤንድ ትራይጎኖሜትሪክ ቤዚክ፣ ኣነ ማተማቲሻን እየ። ኣነ ምስ ማትስ እዩ እቲ ዝበዝሐ፣ ማትስን ስታቲስቲክስን እዩ ርክብ ኣነ። ኣብ ፋይናንስ እቲ ቤዚክ ንዓይ ንፋይናንስ ዘድልየኒ ነገራት እገብር እየ። ካብኡ ሓሊፉ ግን ናይ ፋይናንስ ክኢላ ኣይኮንኩን። ኣብቲ ዕሙቕ ዝበለ ናይ ፋይናንስ ኣይዘራረብን እየ ማለት እዩ። ኣብ ማተማቲክስ ግን እዚ ቤዚካሊ እዚ ማትስ ኤንድ ትራይጎኖሜትሪክ ላይክ ሃይ ስኩል ዝወደአ ሰብ ተልዩ፣ እቲ መሰረታዊ እቲ ካልእ ንግደፎ። ኣብ ማትስን ትራይጎኖሜትሪክ ግን ሓደ ሃይ ስኩል ዝወደአ ሰብ ተልዩ እዞም ኣብዚ ዘለዉ ትምህርትታት ሓደ ብሓደ ይፈልጦም እዩ። ንኣብነት ኣትሊስት እንታይ ኤኖት እዚ ኮሳይን፣ ሳይን፣ ኮሳይን፣ ታንጀንት፣ እዚአን ተን ስትሬት ማለት እዩ። ኣርክ ኮሳይን፣ ኣርክ ሳይን፣ ኣርክ ታንጀንት፣ እዚ እቲ ሪቨርስ እዩ፣ ደሓን ንሑ ንግደፎ። እተን ቤዚክ ሳይን፣ ኮሳይን፣ ታንጀንት። ሕጂ ንኣብነት እንታይ ክንገብር፣ እተን ብአን መንገዲ እተን ቤዚክ እዚአን ሲ ንፈልጠን ኢና ስለ ዝብል ኣብ ማተማቲክስ እተን ትራይጎኖሜትሪክ ማለት እዩ። ነቲ ካልእ ባይታ ምእንቲ ኮነና እተን መባእታዊ ሓደ ፎርሙላ ከመይ ጌርና ኣብዚ ንሰርች ንገብሮ፣ ከመይ ጌርና ኸ ክንጥቀመሉ ንኽእል፣ ኣብኡ ዝህበና ሓበሬታ ኣብ ግምት እቲናስ ከመይ ክንጥቀመሉ ንኽእል ምእንቲ ክንርኢ ኣብዚ ማትስ ቸክ ክንገብር ኢና ማለት እዩ። ንኣብነት ኣብዚኣ N1 ሳይን ካልኩሌት ክገብር እየ። ናይ መን? ናይዛ ቀጠልያ መሪፀያ ዘለኹ ናይ ባዮሎጂ ሳይን 86፣ ሳይን 76 እናበልኩ ከይደ። ኣብ O1 ከዓ ኮሳይን ኣብዚኣ ከዓ ታን፣ ታንጀንት ማለት እዩ። ሶ እንታይ ኢና ንብል ዘለና? ሳይን ካልኩሌት ክንገብር ሕጂ ኣብ ፋንክሽን ንኽእል። ሕጂ ስፔሲፊክ እያ ሳይን ኣብ ማትስ ኤንድ ትራይጎኖሜትሪክ ኣላ እያ። ኣብዚ ክሳብ ሳይን ዝብል ንረክብ ክንከይድ ኢና፣ ክሳብ ኤስ ክንከይድ ኢና ማለት እዩ። ኣብዚ ዘላትኩም ሳይን ትብል እንተዘይኮይኑ ኣብዚ ላዕሊ ሳይን ዝብል ፊደል SIN ብምፅሓፍ ጎንተ ንብላ ነዚ ሳይን መምፃእትልና፣ ሳይን ዘለዎ ኩሉ መምፃእትልና። ስለዚ እትሪእዋ ኣለኹም ሳይን ትብል ፎርሙላ ሲ ይብለና ኣሎ ኣብዚ ላዕሊ ረኣይዎ። ሳይን ኢሉ ብራኬት ክኸፍት ኣሎ፣ ናምበር ብራኬት ይዓፁ፣ returns the sine of an angle ይብለና ኣሎ። ስለዚ ከመይ ጌራ ከም ትሰርሕ እዚኣ ሕጂ ንስኹም ኩሉ ግዜ ኣብ ኤክስኤል ዝኾነ ፎርሙላ ክንሰርሕ እንታይ ኢልና ንጅምር ኢልና ነርና? ኢኳልስ ቱ፣ ኢኳልስ ቱ። ሕጂ ኣብዚ ኢኳልስ ቱ ይፀሓፎን ኣሎ፣ ሓበሬታ ጥራሕ እዩ ዝበና ዘሎ። ስለዚ ኢኳልስ ቱ ሳይን ብራኬት እታ ሪፈረንስ፣ እታ ቁፅሪ ዘለዋ ሪፈረንስና እቲና ብራኬት ዓፂና ኢንተር ተኢልና ሲ ናይ ሓደ ናይቲ ቁፅሪ ኣንግል ከም ኣንግል ወስዶ ኣሎ ነቲ ቁፅሪ ናቱ ሳይን ክህበና እዩ እብለና ኣሎ። ሶ እዚኣ ሳይን፣ ኦኬ ተኢለያ ሕጂ ትሪእዋ ኣለኹም ኣብዚ ሳይን መፅያ ኣላ። ናይ መን ደሊኻ እታ ቁፅሪ ሃበኒ ትብለና ኣላ። ኦኬ እዚኣ እያ። እንታይ ማለት እዩ እዚኣ? H2 ማለት እዩ። ትሪእዋ ኣለኹም ናይ H2 ብኒኦ ክንሰርሓ ንኽእል ኢና። እንታይ ማለት እዩ ይኸውን? ሳይን ብራኬት H2 ብራኬትና ንዓፁ ማለት እዩ። ሶ ኦኬ ተኢልና ትሪእዋ ኣለኹም ሳይን 86 ኔጌቲቭ 0.91 ማለት እዩ ብለና ኣሎ። ንታሕቲ ገፅና ንወርድ፣ ከምዚ ይገብር ማለት እዩ። ሳይን ናይታ እንደልያ ናምበር። ኮሳይን ከዓ ልክዕ ከምኣ ይኸውን። ሕጂ ኣብቲ ኒዮ ኬድና ሰርች ክንገብር ንኽእል ኢና። እንተዘይኮይኑ ግን ኮስ ምስ በልና ክትመፅያ ብራኬት ናይ መን ኢና ደሊና? ናይ H2 ብራኬት ንዓፁ። ከምዚ እናገበርና ናይቲ ኩሉ ንሰርሕ ማለት እዩ። ታን ኢኳልስ ቱ ታንጀንት ማለት እዩ። ታን እታ ቁፅሪ እታ ብራኬት ንዓፅዋ ኢንተር ተመሊስና ንሰርሕ ነውርዶ ታሕቲ ገፅና ማለት እዩ። ሶ ከምዚ እናበለ ይኸይድ። ስለዚ ቤዚካሊ እንታይ ንገብር ኣለና? ከመይ ጌርና ክንጥቀመሉ ከም እንኽእል ንፈልጥ ኣለና ማለት እዩ። ክንምለስ ኣብ ትራይጎኖሜትሪክ ኣለና፣ እዞም ሳይን ኮሳይን ኣለዉ። ስለዚ ኩሉ ግዜ ዝኾነ ፎርሙላ ኣብዚ መፂና ሰርች ክንገብሮ ከለና ክወሃበና ክእል እዩ። ንኣብነት ሓደ ፎርሙላ XP ትብል ኣላትና እዚኣ ትሪእዋ ኣለኹም። እዚኣ እንታይ ከም ትገብር ክንፈልጥ ተደሊና XP a number returns e raised the power of the given number. E raised the power of the given number. እንታይ እዩ እዚ ዋይት ቦርድ? ስለዚ እንታይ ትገብር? XP a number returns e raised to the power of a given number. እዚኣ እንታይ እያ ትገብር? ከምዚ ትሪእዋ ዘለኹም e the power of x። ሕጂ ኩሉ ግዜ e the power of 1፣ e the power of 2፣ እቲ x እቲ ቁፅሪ እናቐየርናዮ ንኸይድ ማለት እዩ። እቲ e ከም ትሕዝ ወሲዱ XP ኢልና ኣብ ብራኬት 10 እንተኢልና e the power of 10 ትሰርሓልና ማለት እዩ። XP ኣብ ብራኬት 5 እንተኢልና e the power of 5 ትሰርሓልና ማለት እዩ። ከምዚ እናገበረት ትህበና። ስለዚ ኣብዚ ይሕብረና ኣሎ እቲ እንታይ ክገብር ከም ዝኽእል እቲ ፎርሙላ። ንኸይድ ካልእ ፋክቶሪያል፣ ፋክቶሪያል ንዝክሮ እንተኮይና ኣብ ማተማቲክስ ትዝክሮ እንተኮይንኩም ፋክቶሪያል ናይ 4 ሕጂ 4 ታይምስ 3 ታይምስ 2 ታይምስ 1 እዩ። ሶ ትሰርሓልና ማለት እዩ። ፋክቶሪያል ናይ 10 ሕጂ 10 ታይምስ 9 ታይምስ 8 ታይምስ 7 ታይምስ 6 ታይምስ 5 ታይምስ 4 ታይምስ 3 ታይምስ 2 ታይምስ 1 ማለት እዩ። ካብቲ ቁፅሪ ክሳብ መወዳእታ እናርብሖም ዝኸይድ ማለት እዩ። ከምኡ ክሰርሓልና እዚኣ። ስለዚ እንታይ ትብለና ኣላ? ፋክቶሪያል 10 እንተኢልካ ሕጂ returns a factorial of a number equal to 1 to the number ማለት እዩ። ካብ ሓደ ክሳብ እቲ ቁፅሪ እናተራብሑ ዝኸዱ ውፅኢት ትህበና። ከምኡ GCD ንብሎ፣ GCD ሕጂ ንኣብነት እዚ greatest common divisor ናይ ሓባር ረቋሒ፣ ናይ ሓባር ንብሎ ዝነበርና ካልኩሌት ይገብረልና ማለት እዩ። ሶ ንኣብነት እንታይ ክንገብር ንኽእል? ኣብዚኣ ሓንቲ ቁፅሪ ክንሰርሕ፣ ክልተን ሰለስተን ናይ ሓባር ረቋሒኦም ሲ GCD ናይዚኦም ሲ ክንደይ ኮን ይኸውን? GCD እንተ ኢልና፣ ኦኬ ክንብላ ኢና። ናይ መንን ናይ መንን? እቲ ሓደ ቁፅሪ እዚ እዩ፣ እቲ ሓደ ቁፅሪ ድማ እዚ እዩ። GCD ናይ R1፣ R2ን S2ን ይብለና ኣሎ። ናይ ሓባር፣ ናይ ክልቲኦም ናይ ሓባር ሓደ እዩ። LCM ድማ እቲ ሊስት ኮመን ማልቲፕል፣ እዚ ሕጂ ናይ ክልተን ናይ ሰለስተን ሽዱሽተ ድዩ ዝመፅእ? ናይ ሓባር ረባሒ፣ እቲ ዝነኣሰ ናይ ሓባር ረባሒ ንክልቲኦም ክመቕሎም ዝኽእል ማለት እዩ፣ ሽዱሽተ እዩ ዝመፅእ። GCD ድማ ሓደ መፅእ። ስለዚ እዚ ቤዚካሊ እንታይ እናገበርና ንኸይድ ማለት እዩ? እቲ ዝነበረና ሓበሬታ ናይ ትምህርቲ ኣብ ኤክስኤል ብምውሳኽ ካብኡ ተጠቂምና ካልኩሌት ንገብር ማለት እዩ። ስለዚ እዚኣ ሕጂ ንሓዋሩ ተርኢናያ፣ GCD እንታይ እያ ትኸውን እታ ፎርሙላ? ናይ GCD ፎርሙላ ኢኳልስ ቱ GCD ብራኬት እተን ክልተ ናምበር ንእትወን ማለት እዩ። እታ ኢኳልስ ቱ ከኣልያ ምእንቲ ኣብታ ላዕሊ ሕጂ እንታይ ጌርና? GCD ናይ R2ን ኮማ S2ን ኢልና ኣለና ማለት እዩ። ሶ እቲ ናይ ሓባር እታ ሽሞም መቓሊኦም ካልኩሌት ክንገብር ተኾይና ከምዚኣ ጌርና ኢኳልስ ቱ ብምባል GCD ካልኩሌት ንገብር። እቲ ናይ ሓባር ረባሒ ከዓ እንተደሊና LCM ከምኡ ጌርና እቲ ቁፅሪ ንእትዎ ማለት እዩ። ስለዚ ብሓፈሻ ንነፍሲ ወከፍ ፎርሙላ ከምዚ እናገበርና እቲ ዘድልየና ንኸይድ ማለት እዩ። ከምኡ ዳህሳስና እናቐፀለ ይኸይድ። ኣብ ፎርሙላ ንምለስ። ኣብ ማትስን ኣብ ትራጎኖሜትሪክን ኢና ክንርኢ ፀኒሕና። ናብቶም ካልኦት ድማ ልክዕ ከምኡ ኣብ ስታቲስቲክስ ተኸድና ከምኡ ኣብ ሬት እናበለ ኣብዚ እቶም ንፈልጦም ሓበራዊ እዮም። እቶም ዘይንፈልጦም ድማ ሓበሬታ ተሊና ከመይ ጌርካ ክትጥቀመሎም ከም እትኽእል ኣብዚ ትርእይዎ ማለት እዩ። ሕጂ እዚ ኮሪሌሽን ዝዝክሮ ሰብ እንተልዩ፣ ኣብ ስታቲስቲክስ ዝተምሃረ ሰብ እንተልዩ፣ ኮሪሌሽን እቲ ኣረይ መጀመርያ ክሳብ መወዳእታ እቲ ኣረይ 1፣ 2፣ 3 እናበልካ ትእትዎ ናይ ክልቲኦም ኮሪሌሽን ዘሎ ካልኩሌት ገይሩ ክህበና እዩ። ስለዚ ኮሪሌሽን እንታይ ማለት ምዃኑ ዘይርዳእና እንተኾይኑ እታ ፎርሙላ ክንጥቀመላ ኣይንኽእልን ኢና። ዋንስ ግን እታ ኮሪሌሽን እንታይ ማለት ምዃና ትርዳእና እንተኾይና ኣብዚ መፂና ነዛ ፎርሙላ ልክዕ እቲ ምስቲ ሓሳብና ስለ ዝኸይድ ከመይ ጌርካ ከም ትጥቀመላ ኣብዚ እኹል መረዳእታ ይገድፈልና ኣሎ ማለት እዩ። ስለዚ እዚ እንታይ ይገብር ብለና ኣሎ? Correlation array 1, array 2 returns the correlation coefficient between two data set። ስለዚ ናይዚአን ክልቲአን ሴት ኮሪሌሽን ናተን ካልኩሌት ገይሩ ይመልሰልና ማለት እዩ። እዚ ኮንፊደንስ ኢንተርቫል ዝብል returns the confidence interval for a population mean using a student t distribution። እዚ እውን ኣብ ስታቲስቲክስ እዚ ኮንፊደንስ ኢንተርቫል፣ ዲስተርባንስ፣ ገለ ስታንዳርድ ዲቪዬሽንስ ዝብል ኣሎ። ንዕኡ እንተ ተረዲኡካ ኣሎ፣ ኣብኡ ዕሙቕ ዝበለ ኣፍልጦ ተሊካ ከመይ ጌርካ ካልኩሌት ክትገብር ከም ትኽእል ኣብዚ እኹል ሓበሬታ ሂብካ ኣሎ። ስለዚ ኮንፊደንስ ኢንተርቫል ናይቲ ካልኩሌት ክትገብር እንተደሊኻ እቲ ኣልፋ፣ ስታንዳርድ ዲቪዬሽን፣ እቲ ሳይዝ ክትህብ ኢኻ፣ እቲ ኮንፊደንስ ኢንተርቫል ባዕሉ ክሪኤት ክገብረልካ እዩ ማለት እዩ። ሶ እንታይ እዩ እቲ ገሊኡ ክንዛረቦ ከለና ፅንፅዋይ ክኾን እዩ፣ ዋይ ኣፍልጦ የብልካን ማለት እዩ ኣብቲ ፊልድ፣ ኣብቲ ዓምዲ ናይቲ ትምህርቲ እቲ ኣፍልጦ የብልካን ማለት እዩ። ጽንጽዋይ ኮይኑ ዝስምዓካ እንተልዩ፣ ነቲ ትፈልጦ ግን ልክዕ እቲ ዝህበካ ሓበሬታን ነቲ ትፈልጦን ኣጋጢምካ ውጽኢታዊ ዝኾነ ስራሕ ክትሰርሕ ትኽእል ኢኻ ማለት እዩ። ስለዚ እዚኦም ኣብ ስታትስቲክስ ክትደልዮም ትኽእል ዝተፈላለዩ ፎርሙላታት ኣብዚ ኮፍ ኢሎም ኣለዉ። ድሕሪኡ እውን ንኸይድ ኣብ ዴት ኤንድ ታይም፣ ከምኡ ኣብ ዳታቤዝ ኤክስኤል ኢና ዘለና። ምስ ዳታቤዝ ከዓ ድሕሪ ግዜ ረኺብና ክንሰርሖ መደብ ኣለኒ። ኣብ ማይክሮሶፍት ኣክሰስ ንእሽተይ ክፋል ናይ ዳታቤዝ ኢና ክንጥቀም። ዳታቤዝ ብዓቢኡ ሓደ ገፊሕ ትምህርቲ እዩ። ምስ ዳታቤዝ ምትእስሳር ዘለዎም ፎርሙላታት እውን ኣብዚ ክጸንሑና እዮም። ኣብኡ ጽቡቕ ዝኾነ ትምህርቲ ተሊካ ኣብ ዳታቤዝ ክሕግዘካ ዝኽእል፣ ኤክስኤልካ ምስ ዳታቤዝ ሊንክ ክትገብረሉ ትኽእል ግዜታት ኣሎ እሞ፣ ንዕኡ እውን ኣብዚ ክትጥቀመሉ ትኽእል ኢኻ። ቀጺልና ምስ ቴክስት፣ ምስ ሎጂክ፣ ሎጂክ እኮ ኩሎም ርኢናዮም ኔርና። ብዝሕ ዝበሉ ካብዞም ሎጂክ ርኢና ኔርና። ከመይ ጌርካ ክትጥቀመሎም ኣብዚ ኢፍ ከመይ ጌርና ንጥቀመሉ፣ ሓደ ሲንግል ሌቨል ኢፍ ተጠቂምና ኔርና። ማልቲ ሌቨል ኢፍ እውን ተጠቂምና ኔርና። እዚ ግሬድስ A፣ B፣ C፣ A ፕራይም፣ A ፕላስ፣ A፣ B ፕላስ፣ B ካልኩሌት ክንገብር ኢልና ተጠቂምናሉ ኔርና። ነዚኦም እውን ልክዕ ከመይ ጌርካ ከም ትጥቀመሎም ኣብዚ ነግረና ኣሎ። ኢፍ ክትጥቀመላ ደሊኻ ብለና ኣሎ። ሕጂ ብዝረኣይዎ ኢፍ ሎጂካል ቴስት ትህብ፣ ሓቂ እንተኾይኑ ክትረኽቦ ዘለካ ውጽኢት፣ ሓሶት እንተኾይኑ ክትበካ ዘሎ ውጽኢት ድማ ኦፕሽን ይበካ ኣሎ። ከምዚኣ ጌርካ ኮፍ ክተብላ ተኽኢልካ ንኢፍ ክትሰርሓላ ትኽእል ኢኻ ማለት እዩ። ስቲል ኢፍ ብዛዕባ ኢፍ መረዳእታ ተዘይብልካ ክትሰርሓላ ኣይትኽእልን ኢኻ። ግን ቤዚካሊ ኢፍ ንኹልና ሓደ ኮሞን ግራውንድ እዩ ኢለ ስለ ዝሓስብ ኣብ ዝሓለፈ ክላሳትና ኣብ ኢፍ ቁሩብ ድፍእ ድፍእ ኣቢልና ሓደ ክንደይ ኤግዛምፕል ሰሪሕና ነርና። ብሓደ ለቨል ሰሪሕና ብማልቲ ለቨል ክሳብ ሓሙሽተ ሽዱሽተ ለቨል ዝኸደ ናይ ሰኪዔት ናይ ኢፍ ጌርና እውን ሰሪሕና ነርና ማለት እዩ። ስለዚ ምስ ሎጂክ ዝተኣሰሩ ድማ ኣብዚ ክንሪኦም ንኽእል። ስለዚ ብሓፈሽኡ በብካታጎሪኡ ኣብዚ ካታጎሪ እናመፃና እቲ ዘድልየና ንኸይድ ማለት እዩ። ምስ ኢንጂነሪንግ ደሰይም ኣብ ኢንጂነሪንግ ፎከስ ዝገበረ ዝተፈላለዩ ፎርሙላታት ኣብዚ ኮፍ ኢሎምልና ኣለዉ ማለት እዩ። ስለዚ ነዚ ፎርሙላታት ኣብዚ ተዘርዚሩ ዘሎ ፎርሙላታት ልክዕ ከምቲ ናትካ ባይታ፣ ከምቲ ንስኻ እትሰርሓሉ ክፋል ትምህርትኻ ማለት እዩ። ኣበይ እንታይ ትደሊ ኣለኻ ትፈልጦ ኢኻ እሞ ልክዕ ኣብዚ ኸኣ ኣሎ እሱ። በቢ ካታጎሪኡ በቢ ዓምዱ ተኣኪብልና ኣሎ እሞ ምስ ትምህርትኻ ብዝተኣሳሰር መንገዲ ክትጥቀመሉ ሓበሬታ ይህበና ኣሎ ማለት እዩ። ሶ እዚ ጀነራሊ ኣብቲ ፎርሙላስ ዘለና ትምህርቲ ነዚ ይመስል። ላይክ ዘይተኣደነ ልዕሊ 500 ፎርሙላስ የካትት ማይክሮሶፍት ኤክሴል ኣብ ናይ 2010። ዓመት ዓመት ከዓ እናወሰኸ ይኸይድ፣ ዝያዳ 1000 በፂሑ ይህሉ እዩ። ሕጂ ቸክ ኣይገበርኩን፣ ግን ዘይተኣደነ ፎርሙላታት ኣለዎ። ስለዚ ኩሉ ክትሕዞ ግድን ኣይኮነን። ንኩሉ ግን ሓበራዊ መረዳእታ ክህልወካ እዩ። ሓበራዊ መረዳእታ ናይቲ ፎርሙላ ከምዚ ንድህስሶ ዘለና ምስ ሃለወካ ኢንጂነሪንግ እንተተማሂርካ you will focus ኣብ ኢንጂነሪንግ ከመይ ጌርካ ከም ትጥቀመሉ ክሕግዘካ እዩ። ኣብ ትራይጎኖሜትሪክ the same፣ ኣብ ስታቲስቲክስ the same፣ ኣብ ሎጂክ the same። ሓንሳብ ከዓ ንኩሎም ኣጣሚርካ ከዓ መጠነ ብልሓትካ ሎጂክ ምስ ስታቲስቲክስ ደሚርካ ምስቲ ኣተኣሲርካ ከዓ ሓደ ኮምቢኔሽን ናይ ፎርሙላታት ናይ ምፍጣር ዓቕሚ ናባኻ ይምርኮስ ማለት እዩ። ማዕረ ዝበላሕካዮስ እቲ ባሕሪ ገፊሕ እዩ፣ ከመይ ትጥቀመሉ ንዓኻ ይምልከት ማለት እዩ። ማዕረ ዝነፋዕካዮ ክትጥቀመሉ ትኽእል ኢኻ ኤክሴል። ስለዚ ንሎሚ ኣብዚ ጠጠው ክነብሎ። ኣብ ፎርሙላ ዘለና ሓበሬታ ነዚ ይመስል። ኣብ ማይክሮሶፍት ኤክሴል ገፊሕ ዝኾነ ፎርሙላታት ኣሎ። መጀመርያ ድሌታትናን ዝንባሌታትናን ነጽንዕ፣ ድሕሪኡ ኣብኡ ፎካስ እናገበርና ክንሰርሕ ንኽእል ኢና። ወላ ሓንኩም። ድሕሪኡ ናበይ ክንከይድ? እዚኣ እታ ፎርሙላ ትብል እያ። ድሕሪኡ ስዒባ ትመጽእ ዳታ ትብል ኣላትና። ዳታ ኮምፕሊትሊ ምስ ዳታቤዝ ምትእስሳር ዘለዎ እዩ ማለት እዩ። ስለዚ ኣብ ማይክሮሶፍት ኤክሴል ዳታ ክትጥቀም እንተኾይንካ መጀመርያ ዳታቤዝ ትምህርቲ ወይ ድማ ኣክሰስ ክትመሃር ኣለካ። ድሕሪ እዚ ስዒቡ ዝመጽእ ትምህርቲ ሲ ኣብ ጀነራሊ እቲ ማይክሮሶፍት ኦፊስ ፓኬጅ እንታይ ዝሕዝ፣ እቶም ቀንዲ ኣገደስቲ ማለት እዩ። ማይክሮሶፍት ወርድ ወሲድና ኣለና፣ ቅድሚ ሕጂ ሰሪሕና ነርና። ማይክሮሶፍት ኤክሴል ሕጂ ሰሪሕና ኣለና። ፓወርፖይንት፣ ሆፕፉሊ ኔክስት ፓወርፖይንት ክንሰርሕ ኢና። ፓወርፖይንት ምስ ፕረዘንቴሽን እዩ ዝተኣሳሰር። ካልኩሌሽን የብሉ፣ ገለ የብሉ። ስእልን ክሊፕን ተጠቂምካ ከመይ ጌርካ ሓሳብካ ክትገልጽ ትኽእል፣ ከመይ ጌርካ ፓወርፖይንት ላይክ ኣብ ብዙሕ እዋን ትርእይዎ ትኾኑ ኢኹም፣ ንክትምህርን ከተስተምህርን እትጥቀመሉ ክፋል ናይ ማይክሮሶፍት እዩ ፓወርፖይንት። ድሕሪኡ ኣክሰስ ይመጽእ። ኣክሰስ ምስ ዳታቤዝ ሓበሬታ ኣብ ምእካብ፣ ኤክሴል ቁጽርታት ኣብ ምርቃም፣ ኣብ ካልኩሌሽን ሕጽር ዝበለ ነገራት ኣብ ቬሪ ሎካል ዝኾነ ንምስራሕ እዩ ዝሕግዘና። ዳታቤዝ ኮንቴነር ናይ ሓበሬታ ኮይኑ ብዙሕ ሓበሬታ እናኣከብካ ኣብ ዝተናውሐ እዋን ንዓመታት ንኹሉ ግዜ ፎሎው ኣፕ እናገበረ ካብኡ እናተጠቀምካ ድማ እናመስራሕካ ንክትጥቀመሉ ዳታ ስቶር ኮይኑ ዝሰርሕ እዩ ዳታቤዝ ብዓብዩ። ማይክሮሶፍት ኣክሰስ ንእሽተይ ክፋል ናይ ዳታቤዝ ሒዙ ዝንቀሳቐሰልና ክፋል ናይ ትምህርትና እዩ። ተኽኢልና ክንሰርሖ ክንፍትን ኢና ንዕኡ እውን። ስለዚ ማይክሮሶፍት ኣክሰስ ምስ ተምሃርካ እሞ ጽቡቕ ጌርካ ክትሰርሖ ምስ ከኣልካ፣ ኣብዚ ዳታ ዝብል ኣብ ኤክስኤል፣ ኤክስኤልካ ምስቲ ኣክሰስ ኮኔክት እናገበርካ ወይ እውን ሓበሬታ ካብ ኣክሰስ እናምጻኻ ክትሰርሓሉ እትኽእል ባይታ እያ እዚኣ ማለት እዩ። ስለዚ እዚኣ ምስ ማይክሮሶፍት ኣክሰስ ትተሓሓዝ ትምህርቲ እያ። ድሕሪኡ ትመጽእ እንታይ እዩ? ሪቪው። ብሓፈሻ ኣብ ስፔሊንግ፣ እዚ ሪቪው ስፔሊንግ ቼክ ክትገብር ዘለና እዩ። ኣብ ማይክሮሶፍት ወርድ ርኢናዮ ነርና። ጀነራሊ ተመሊስኩም እዛ ሪቪው ትብል ኣብታ ማይክሮሶፍት ኣውሪድናዮ ዘለና ቪድዮ ኣብታ ሪቪው ትብል ተሪኢኹማ the same እዩ። ከመይ ጌርካ ስፔሊንግ ቼክ ትገብር ዝብል እዩ፣ ክትርእይዎ ኢኹም ኣብኡ ማለት እዩ። ስዒባ ትመጽእ እዛ ቪው እያ። እዚ እውን ኣብ ወርድ ተሰሪሑ ኣሎ። ቪው ሓፈሻዊ እቲ ትርኢት ናይቲ ኣብዚ ዝረኣየና ዘሎ እዚ ባይታስ እንታይ ክመስል እዩ፣ ኖርማሊ ዘሎ ፔጅ ሌይኣውት፣ እዚ ክሕተም ከሎ ከርእየና ዝኽእል ቅርጺ እዩ። ክሕተም ከሎ እንሪኦ ቅርጺ ማለት እዩ። ኣብ ወረቐት ከምዚ ኮይኑ ከም ዝወጽእ ነግረና ኣሎ። ፔጅ ብሬክ ልክዕ እነግረና ኣሎ። እዚ ፔጅ 2፣ ፔጅ 3፣ ላዕሊ ከዓ ኣለና 1 ኤንድ ቆራሪፅዎ ኣሎ ኣብ ፔጅስ ማለት እዩ። ፔጅ የርእየና። ካስተም ቪው ባዕልኻ እትመርፆ ማለት እዩ። And ፉል ስክሪን ከዓ ብዓብዩ ከርእየና፣ ሙሉእ ስክሪን ከርእየና እንከሎ ማለት እዩ። ስለዚ ኣብ ቪው ነዚአን ክንገብር ንኽእል። ኖርማሊ ኩሉ ግዜ እንጥቀመላ ኖርማል ቪው ትኸውን ማለት እዩ። ስለዚ ኣብዚ ቪው እንታይ ኣብ ርእሲ እንታይ ክንገብር ንኽእል? ፎርሙላ ባር ከም ዝረአ ኣብዚ ሄዲን ግሪድስ ከም ዝረኣዩልና እዞም ሄዲን እንተኣሊናዮ እዞም ኣብዚ ዘለዉ A እናበሉ እዞም ፊደላት ብላዕሊ መስመር ዝኸዱ ኣይክረኣዩን እዮም ማለት። ስለዚ እዚኦም ከዓ እንታይ እዮም ዝሕግዙና? እታ ሓንቲ ሴልሲ እዚኣሲ ቁፅሪ ክንደይ ምዃና ክንፈልጥሲ R4 ንብል ኣለና። ሄዲን እንተኣሊናዮ እዚኣ እንታይ እያ? ኣብዚ ከድና ጥራሕ ኢና ክንሪኣ ንኽእል ማለት እዩ። እቲ ሄዲን ብየማነ ፀጋም ዘሎ ኣይረአን ኣሎ። ስለዚ ምድንጋራት ክፈጥረልና ክእል እዩ። ግን ኣብ ገለ እዋን ዘየድልየካ ግዜ እንተልዩ ከዓ ክትኣልዮ ትኽእል ኢኻ ማለት እዩ። ሶ ሄዲን በዚ ኮንትሮል ክንገብሮም ንኽእል። ነዞም ብላዕሊ ዘለዉ ፊደላት ብሸነኽ ፀጋም ዘለዉ ቁፅርታት ከዓ ማለት እዩ። ፎርሙላ ባር ንብሎ እዚ እዩ። ፎርሙላ ባር ኢለ እንተኮይኑ እዛ ኣብዚ ላዕሊ ፎርሙላታት እንሰርሖ፣ ንኣብነት እዛ ከመይ ጌርና ሰሪሕናያ እዚኣ GCF LCM ትብልሲ ዋላ ሓንቲ ሓበሬታ ይህበናን እዩ። ከም ዝተሊና ኣብ ፎርሙላ ባር ኣክቲቭ ተጌርናያ ግን ከመይ ጌርና ከም ዝሰራሕናያ ኣብቲ ፎርሙላ ኣሎ፣ እቲ ፎርሙላ ኮፍ ኣብለልና ማለት እዩ። ስለዚ ንኣብነት እዚኣ ግሬድ ሰሪሕና ነርና፣ ትሪእዋ ኣለኹም፣ ብቐዳማይ ሰሪሕናያ ዝነበርና ግሬድ ከመይ ጌርና ሰሪሕናያ ነርና? ኣብኣ ክሊክ ተጌርና ኣብዛ ፎርሙላ ባር ኮፍ ኢሉ እቲ ነዊሕ በብሓደ ንሰርሖ ዝነበርና ሲ ትኽክል ኣብዚኣ ትረኣየና ኣላ። ስለዚ ስሩሕ ነገር ምስ ረኸብካ ኣብኡ ክሊክ እናገበርካ ፎርሙላ ከመይ ገይሩ ጀነሬት ከም ዝገበረ፣ እቲ ፎርሙላ እንታይ ይመስል ከም ዝነበረ ካብኡ ክንዕዘቦ፣ ንዑ ተወኪስና ድማ ዝያዳ ክንሰርሕ ንኽእል ማለት እዩ። ንኣብነት እዛ ፓስ፣ እዛ ስታቱስ ሓሊፉ ተሪፉ ትብል ዘላ ከመይ ገይርና ከም ዝሰራሕናያ ረኣይዋ። ኢፍ J2፣ J2 ሲ ኣቨሬጅ ማለት እዩ፣ greater than 50፣ greater or equals to 50፣ J2ስ 50 ወይ ልዕሊኡ እንተኮይኑ ፓስድ በሊ፣ እንተዘይኮይኑ ፌይልድ በሊ ኢልናያ፣ ሓሊፉን ተሪፉን ሰሪሓትልና ነርና። ራንክ ከዓ ረኣይዋ ከመይ ጌርና ሰሪሕናያ። እዚኣ ኣብታ ሊንክ ሰዲደልኩም ነይረ ብቐዳማይ፣ መሊስኩም ቸክ ክትገብርዋ ትኽእሉ ኢኹም። ስለዚ ራንክ እውን ከምዚ ገይሩ እና ይሰርሓልና ማለት እዩ። ስለዚ እዚ ፎርሙላ ባር እንታይ ይሕግዘና? ነቶም ክንሰርሖም ዝፀናሕና ፎርሙላታት ብፅቡቕ መንገዲ እቲ ትኽክል እንታይ እቲ ዕዉት ዝኾነ ሰራሕናዮ ሲ ይሕብረና። ተጋጊና እንተሊና እውን ነቲ ኢረር ተሊና ኣብዚ ብምኻድ ክንእርሞ የኽእለና ማለት እዩ። ስለዚ በዚ ክነጥፍኦን ክነምፅኦን ንኽእል ማለት እዩ። ግሪድስ እቲ ባይታ ናይዚ ኤክስኤል ተሪኢኹሞ እቲ ኖርማሊ ባይ ዲፎልት ክፍት ክነብሎ ከለና ናይ ቁፅሪ ጥራስ እዩ ዝመስል። እንታይ ከዓ ሕግዘና ንሱ? ነፍሲ ወከፍ ሴል ኣድራሻ ይነግረና ማለት እዩ። እዚኣ ክሊክ መምስ ገበርካ ሲ ኣድራሽኡ ይነግረና። ስለዚ እዞም ግሪድስ፣ ግሪድ ላይንስ ዝብሉ እንተኣሊናዮ እሱ ኣይረአን እዩ። ኖርማል ናይ ወርድ ወይ ከዓ ሓደ ፃዕዳ ወረቐት ክመስል እዩ ማለት እዩ። ስለዚ ከምዚ እናገበርና በዚኣ ስራሕካ ምስ ወዳእካ ክትሪኦ ዘይደሊኻ ክትኣልዮ ትኽእል ኢኻ። በዚ እንተዘይኮይኑ ክሊክ እናገበርና ንኸይድ ማለት እዩ። ሶ ዙም ነዚ እንሪኦ ዘለና 100% እዩ ዘሎ። መሊስና ዙም ክንገብር ተደሊና ክነንእሶ ንኽእል ኢና። ኦኬ ንብል። ብደቂቕ ክነዕብዮ ንኽእል ኢና። 100 ዝነበረ 200 ክንገብሮ ንኽእል ኢና። ይፈሪ 100% ክንብል ንኽእል ኢና። ዙም ቱ ሰሌክሽን ዝመረፅናዮ ቦታ እንተልዩ ኣብኡ ሕጂ እዛ ሴል እዚኣ ስለ ዝነበረት እዩ። ዘይኮይኑ 100% ክንብል እሞ ብዛዕባ እዚአን ጥራሕ ክንዛረብ ተደሊና ከምዚኣ ጌርና ዙም ቱ ሰሌክሽን እንተኢልና ንዓን ጥራሕ ሒዛትልና ትመፅእ ማለት እዩ። ስለዚ እዚ ዙም ቱ ሰሌክሽን እንታይ እዩ? ንሓደ ስፔሲፊክ ቦታ ክትዛረበሉ። ሕጂ ንኣብነት ካብኡ እውን ሲ ኣብ ኣቨሬጅን ራንክን ስታቱስን እንተ ክንዛረብ ደሊና ዙም ቱ ሰሌክሽን እንተኢልና ፎከስ ኣብኣ ከም ንገብር ይገብረልና። And ኒው ዊንዶው ብኣ ትሪእዋ ኣለኹም። ኣብዚ ሕጂ ተኸይድና ክልተ ኤክስኤል፣ ኤክስኤል 7.1 እዚኣ እያ። And ኤክስኤል 7.2 ኒው ዊንዶው ክንብል ከለና ልክዕ ነታ ንጥቀመላ ዝፀናሕና ፋይል ናታ ቅዳሕ ካልኣይቲ ዊንዶው ክሪኤት ትገብረልና ማለት እዩ። ስለዚ ክልተ በበይኑ ዓይነት ፋይል ሴቭ ክንገብር ንኽእል ኢና። 7.1 እታ 7.2 ዝተፈላለየ ንጥፈታት ክንገብረለን እንተደሊና ኒው ዊንዶው ክሪኤት ንገብር ማለት እዩ። And arrange all windows vertically ወይ ሆሪዞንታሊ። ሆሪዞንታሊ እንተኢልና ኦኬ እንተኢልና እተን ኣብ ኤክስኤል ዘለዋ ዊንዶውስ ክልተ ኤክስኤል ከፊተ ፀኒሐ፣ እታ ሓንቲ ካብ ፍርቂ ንላዕሊ እታ ሓንቲ ከዓ ካብ ፍርቂ ንታሕቲ መስርዕ ገይሩ የምፅኣለይ ማለት እዩ። እንተዘይደልየዮ ነዛ ሓንቲ ማክሲማይዝ ክገብር ይኽእል እየ። ኣብ ሓንቲ መፅእ ኣሬንጅ እንተኢለያ ቨርቲካሊ እንተኢለ ንኣብነት ጎኒ ጎኒ ክተምፅኣልና እያ። ሓንቲ በዚ ሓንቲ በዚ ማለት እዩ። እንተዘይደልየ ናብታ ሓንቲ ዳብል ክሊክ ተገይረ ፉል ይመፅእ ማለት እዩ። ስፕሊት እንተኢልና ንሓደ ዊንዶውስ ኣብ ኣርባዕተ መቒሉ የርእየና ማለት እዩ። ስለዚ ኣብዚ በይኑ ዝኾነ ምንቅስቓስ ዝገብር ኣርባዕተ ዝተፈላለያ ዊንዶው ናይታ ሓንቲ ማለት እዩ። ሓንሳብ እንታይ ይኸውን ግፊሕ ይብል እሞ ምቁፃሩ ይኣብየና። ስለዚ ኣብዚኣ ንኣብነት ረኣይዋ፣ ኣብዚኣ እንታይ በፂሐ ኣለኹ? ባዮሎጂ ኣብዚኣ ከዓ ከምዚኣ ገይረ ከወዳድረን ዋላ እንተደልየ እዘን ግሬድስ ከወዳድር ተደልየ ክልተ ግሬድስ ፈጢረ ኣለኹ ማለት እዩ። ከከም ዘድልየካ እናተጠቀምካሉ ትኸይድ። ስለዚ እዚ ስፕሊት ዝፀንሐ እንተኣልየዮ ጠፊኡ ኣሎ። እዚ ቨርቹዋል እዩ። ከምዚ ኣብቲ ፋይልካ ዋላ ሓንቲ ፅልዋ የብሉን። ንስኻ ንክትጥቀመሉ ዝፍጠር ትርኢት እዩ እቲ እዚ ስፕሊት ዊንዶውስ ንብሎ ማለት እዩ። ሶ እዚ ይመስል ብሓፈሽኡ ኣብ ማይክሮሶፍት ኤክስኤል ዝነበረና ፃንሖት ነዚ ይመስል። A little bit ካብ ወርድ ማይክሮሶፍት ኤክስኤል ቁሩብ ክብድ ይብል እዩ። ዝያዳ ትግሃትን ፕራክቲስ ምግባርን የድሊ እዩ። And ዝኾነ ዘይተረዳእኩም ምስ ዝህሉ ድማ ብነፃ ርእይቶኹም ክቕበል ቅሩብ እየ እሞ ኤይዘር ኣብታ ኢሜይል ናይዛ ቻነል ኢሜይል ኣላ ኣብ ታሕቲ ሰደልኩም ኣለኹ፣ ኦር ዋትሳፕ ናምበር እውን ኣብ ታሕቲ ሊንክ ክገድፈልኩም ኣለኹ። ክሳብ ቀረባ ዝኾነ ክንገብሮ ንኽእል ኣብ ግዜ ዝረኸብኩሉ ክምልሰሉ ስለ ዝኽእል ብዘይ ስክፍታ ስደዱለይ። ካብኡ ዝሓለፈ ኣብ ሆፕፉሊ እዚ ንሸሞንተ ተኸታተልቲ ቪድዮታት ኣብ ማይክሮሶፍት ኤክሴል ክገብሮ ዝፀናሕኩ ትምህርቲ ጠቓሚ ኮይኑ ረኺብኩሞ ክትኮኑ፣ ኣብ ህይወትኩም ኣብ ስራሕኩም ብዙሕ ደገፍ ፈጢሩልኩም ክኸውን ተስፋ ገብር። ብዝተመሳሳሊ ኣብ ካልእ ቪድዮታት ክንሰርሕ ኢና። ስለዚ ምክትታልኩም ደጊመ ከምቲ ኩሉ ግዜ ዝምሕፀኖ ምክትታልኩም ምትብባዕኩምን ይምሕፀን። ንሎሚ ኣዳልዮ ዝነበርኩ ቪድዮ ነዚ ይመስል። ኣብ ካልእ ተመሳሳሊ ቪድዮ ክሳብ ንራኸብ በብዘለናዮ ሰላም።